ንዓመታት ወይ ድማ ንኣዋርሕ ብሓባር ጸኒሕኩም ፍቅርኩም ከም ናይ መጀመርያ ዘይክኸውን ይኽእል እዩ። ብዙሕ ግዜ እውን ፍቅርና ቀኒሱ ፍቅርና ከም መጀመርያ ይኮነን ስለምንታይ ከምኡ ዘይኮነ ዝብሉ ሕቶታት ተልዕሉ ትኾኑ ኢኹም። ፍቅሪ በዞም 4 ምክንያታት እዩ ከም መጀመርያ ዘይኸውን ወይ ድማ ዝቕንስ። ቀዳማይ ናይ ውዑይ ፍቅሪ ወይ ድማ ሃኒሙን ፌዝ ምዝዛም። ኣብ መጀመርታ ርክብ ኣእምሮና ዶፓሚን፣ ኣድሬናሊን ከምኡውን ኦክሲቶሲን ዝበሃሉ ናይ ሓጎስ ሆርሞናት ብበዝሒ የፍርዩ። ኣብዚ እዋን እዚ መብዛሕትኡ ግዜ ካብ 6 ወርሒ ክሳብ 2 ዓመት ዝወስድ ናይ ማህፀን ፍቅሪ ወይ ድማ ኢንፋቹዌሽን ይበሃል። ፍቅሪ ዝቕንሰሉ ምክንያት ድማ ኣእምሮና መብዛሕትኡ ግዜ በዞም ኣብ ላዕሊ ዝጠቐስናዮም ሆርሞናት ወይ ድማ በዚ ውዑይ ፍቅሪ ዝበሃል ንነዊሕ እዋን ክቕፅል ኣይኽእልን። ምስ ግዜ እቲ ናይ መጀመርታ ውዑይ ስምዒት እናተረጋገአ እዩ ዝኸይድ። እዚ ድማ ባህርያዊ እዩ። ካልኣይ ናይ ኣእምሮኣዊ ምልምማድ ወይ ድማ ሄዶኒክ ኣዳፕቴሽን። ሰባት መብዛሕትኡ ግዜ ንሓድሽ ኩነታት ወይ ነገር እንዳተላመድዎ ብዝኸዱ ቁፅሪ እቲ ናይ መጀመርያ ዝነበረ ውዑይ ስምዒት እንዳዝሓለ እዩ ዝኸይድ። ኣብ ፍቅሪ ምስ መፃ ምድኻእ መዓልታዊ ምስ እትራኸብ ናይ ሓባር ስራሕ ምስ ዝገጥመካ ናይ ሓባር ፀገማት ምፍታሕ ምስ ዝመፅእ እቲ ዝነበረ ናይ መጀመርያ ውዑይ ስምዒት ናብ ልሙድ ወይ ድማ ተራ ነገር እዩ ዝቕየር። እዚ ማለት ግን ፍቅሪ ሞይትሎ ማለት ኣይኮነን። እኳ ደኣስ ናብ ስትራቴጂካዊ ወይ ድማ ዕሙቕ ዝበለ ስምዒታዊ ፍቅሪ ይሰጋገራሉ ማለት እዩ። ሳልሳይ ካብ ሮማንቲክ ፍቅሪ ናብ ምትሕብባር ይሰጋገር። መጽናዕታት ከም ዝሕብርዎ ፍቅሪ 2 ደረጃታት ኣለዎ። ቀዳማይ ፓሽን ላቭ ወይ ድማ ሮማንቲክ ፍቅሪ ኣዝዩ ሓያል ስምዒትን ሓረርታን ዝተመልኦ። ካልኣይ ፓሽኔት ላቭ ወይ ድማ ምክንኻን ዝበዝሖ ፍቅሪ። እዚ ኣብ ምክብባር ምትእምማንን ናይ ሓባር ሸቶን ዝተመስረተ ፍቅሪ እዩ። ብዙሓት ሰባት እቲ ሮማንቲክ ፍቅሪ ወይ ድማ እቲ ናይ መጀመርያ ውዑይ ስምዒት እንዳዝሓለ ምስ ከደ ፍቅሪ ዝሒሉ ይብሉ። እቲ ሓቂ ግን ብኣንጻር እዩ። እኳ ደኣስ ፍቅሪ ካብዚ እዩ ዝጅምር። ራብዓይ ናይ ሓላፍነትን ጸቕጥን ተጽዕኖ። ምስ ግዜ ናይ መጻምት ርክብ ካብ ምዝንጋዕ ናብ ሓላፍነት ወይ ድማ ናብራ ስራሕ ገንዘብ እንዳተሰጋገረ እዩ ዝኸይድ። ከም መጀመርያ ዘይኮነሉ ምክንያት እውን እቲ ርክብ ካብ ምዝንጋዕ ናብ ናይ ሓላፍነት መድረኽ ስለ ዝሰጋገር እዩ። እዚ ከመይ ጌርካ ክቕየር ይኽእል? እዚ ነገር እዚ ክቕየረሉ ዝኽእል ምክንያት ብሓባር ናይ ሓባር ጉዕዞ ምግባር ወይ ብሓባር ትፈትዎም ነገራት ምግባር ስምዒታዊ ዝኾነ ዕላላት ብምዕላልን ፍቅሪ ከም ብሓድሽ ናብ ንቡር ክምለስ ምግባርን ይከኣል እዩ።